إذاعة الرنا الدولية صوت أريتري مستقل. راديو إيرنا ناصا دمص إيرتراويان على زينا መንግስቲ እስራኤል ኣብ ልዕሊ ስደተኛታት ዘጽንዖ ሕጊ ኣብ ሃገር ንዝርከቡ ዝበዝሑ ኤርትራውያን ዝኾኑ ሓተት ዕቕባ ገና የሳቕዮም ከም ዘሎ ተገሊጹ። ኣብ እስራኤል ዝርከቡ ተጣበቕቲ መሰላት ብዝህቦ ዘለዉ ሓበሬታ መሰረት መንግስቲ ሃገር ስደተኛታት ካብ ወርሓዊ ደመዞም ሓደ ሕምሲት ኣብ ባንኪ ክትሓዝ ንእስራኤል ገዲፎም ክወፁ ዝወሰኑሉ ጥራይ ክወሃቦም ክብል ኣብ ወርሒ ግንቦት 2017 ዘውፅኦ ሕጊ ንኣሰጋገርቲ ዝያዳ ዕድል ዝኸፍትን ንስደተኛታት ግዳያት ዝገብርን ምዃኑ ብሪሆም። ተጸዋዒ ስደተኛታት ውድብ ሕብራት ሃገራት ኣብ ዓመታዊ ጸብጻብ ከም ዝገለጸዎ መንግስቲ እስራኤል ነቲ ሕጊ ክስር ዘጸዊዑ እዩ። ኣብቲ ጸብጻብ ገለ እስራኤላውያን ኣስራሕቲ ነቲ ካብ ሰራሕተኛታት ዝውሰድ ገንዘብ ኣብ ክንዲ ብስም ሰራሕተኛታቶም ኣብ ባንኪ ዘእትውዎ ንገዛ ርእሶም ይጥቀሙሉ ከም ዘለዋ ነጺሩ እዩ። እቲ ኣብ ዓንቀጽ 4 ተሰፊሩ ዘሎ ሕጊ ስደተኛታት ካብ ኣታዊታቶም ተወሳኺ 16 ሚእታዊት ብመልክዕ ጥሮታ ክትሓዝ ካብቲ ሃገር ክወፁ ዝወሰኑሉ ጥራይካ ክወሃቦም ዝብል ይርከቦ። ነዚ ሕጊ ንምቁዋም ተጣበቕቲ መሰላት ሃገር ናብ ላዕለዋይ ቤት ፍርዲ ጥርዓና ኣቕሪቦም እኳ እንተኾኑ ክሳብ ሕጂ ምላሽ ብዘይምርካቦም ንስደተኛታት ናይ ስራሕ ሸውሃቶም ዓፂዎ ከም ዘሎ የመልክት። ብመሰረት ጸብጻብ ሚኒስትሪ ውሽጣዊ ጉዳያት እስራኤል መንግስቲ ሃገር ካብዚ ሓደ ሕምሲት ወርሓዊ ደሞዝ ስደተኛታት ዝተዋህለለ ልዕሊ $40 ሚልዮን ኣኪቡ ከም ዘሎ የመልክት። መንግስቲ እስራኤል ካብ 2009 ዓመተ ምህረት ሒዙ ን8 ኤርትራውያንን 2 ሱዳናውያንን ጥራዩ ናይ ዕቁባ መሰል ሂቡ ዘሎ። ሓድነትን ልዕላውነትን ኢትዮጵያ ክዘርጉን ዝፍትኑ ወገናት ብርዒ ሒዝና ዘይኮነ ብካላሽንኮቭ ክንምክቶም ድልዋት ኣለና ክብል ቀዳማይ ሚኒስተር ሃገር ኣብይ ኣሕመድ ገሊጹ። እቲ ቀዳማይ ሚኒስተር ንቤት ምኽሪ ሃገሩ ዘስምዖ ቃል እቲ ብ22 ሰነ ኣብ ባህር ዳርን ኣዲስ ኣበባን ዝተፈጸመ ፈተነ ዕልዋ መንግስቲ ዳ እምበር ከምቲ ገለ ወገናት ክብልዎ ዝጸንሑ ኣብ ሓደ ክልል ጥራይ ዝተራየ ፍጻሜ ከም ዘይኮነ ገሊጹ። ኣብ ዝተፈላለዩ ዞባታት ኢትዮጵያ ተኸሲቶም ዘለዉ ብሔር ዝመሰረቶም ግጭታት ከኣጉዱ ንዝፍትኑ ብፍላይ ኣብ ደቡባዊ ክፋል ሃገር ዘለዉ ወገናት ትዕግስትና ተጸንቂቑ ስለ ዝኾነ በቲ ልሙድ ዝኾነ ኣገባብ ዓጸፌታዊ ምላሽ ክንህቦም ኢና ድሕሪ ምባል ዝኾነ ጉዳይ ዘለዎ ወገን ብሕጋዊ መገዲ ሓቲቱ ሕጋዊ ምላሽ ክሳብ ዝረክብ ብዓቕሊ ክጽበይ ጥራይ ከም ዘለዎ ተሓሳሲቡ። ገለ ወገናት ካብ ተቃወምቲ ውድባት ቀዳማይ ሚኒስትር ኣብይ ኣባላትን መራሕቲ ውድባትን ንምእሳር ነቲ ፈተነ ዕልዋ ከም ምኽንያት ተጠቒሙሉ ክብሉ እዮም ዝኸሱ። ቀዳማይ ሚኒስትር ኣብይ ኣብ መግለጺኡ ኣብ ስልጣን ካብ ዝመጻሉ ጽባሓት ሒዙ ንህዝቢ ዝንገርን ዘይንገርን ኢሉ ዝገለጾ ሓያለይ ፈተነታት ዕልዋን ዝተወደበ ናይ ረብሻ ምልዕዓልን ክካየድ ከም ዝጸንሐ ጠቒሱ። ንምስራት ሓይሊ ባሕሪ ኢትዮጵያ ብዝምልከት ቀዳማይ ሚኒስትር ዞባና ሰፊሕ መተሓላለፊ ንግዳዊ መስመራት ስለ ዝውንን ከምኡውን ብቐጥታ ስለ ዝጸልወናን ተዓዘብቲ ካብ ምዃን ቀሪብና ክንከታተሎ ካብ ዝብል ሓሳብ ዝተበገሰ ኮይኑ ምስ ጎረቤት ሃገራት ብምትሕጋዝ ንሃንጾ ዘለና ክብል ገሊጹ። ኣብዚ መጽዓ ዓመት ሓፈሻዊ ምርጫ ከተካይድ ትጽቢት ዝግበረላ ኢትዮጵያ ነቲ ምርጫ መካየዲ ዝተሰልዐ ባጀት 3.5 ቢልዮን ብር ከም ዝኾነን ናይ ዝሓለፉ 5 ምርጫታት ተደሚሮም ፍርቂ ናይዚ ተሰሊዑ ዘሎ ባጀት ከም ዘይኮኑን ቀዳማይ ሚኒስትር ኣብይ ኣሕመድ ገሊጹ። ኣብ ሱዳን ጊዜያዊ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ልዕሊ ሰላማዊ ሰልፊ ዘካይድ ዘሎ ህዝቢ ሱዳን ጎነፃዊ ስጉምቲ ምውሳድ ይቕጽሎ ከም ዘሎ ዝተፈላለዩ ምንጭታት ካብቲ ሃገር ይገልጹ። ህዝቢ ሱዳን ድሕርቲ ናይ 3 ሰነ መቕዘፍቲ ኣማይት ሱዳናውያን ሰልፈኛታት ውዳቤታቱ ኣዛሕቲሉ ድሕሪ ምጽናሕ ማሕበር ሰብ ሞያ ብዝገበሮ ጻውዒት ዳግማይ ብ30 ሰነ መጠነ ሰፊሕ ሰላማዊ ሰልፊ ከም ዘካየደ ይፍለጥ። እንተኾነ ኣብዚ ብ30 ሰነ ዝተገብረ ሰልፊ እውን ኣብ መንጎ ሰልፈኛታትን ስልጣን ሒዙ ዘሎ ወተሃደራዊ ጉጅለን ብዝተኻየደ ግጭት 7 ሰላማውያን ሰባት ከም ዝሰቐትሉን 200 ዝኾኑ ድማ ብፎኪስን ከቢድን ቆሲሎም ከም ዘለው ተጣበቕቲ ሰብኣዊ መሰላት ሃገር ሓቢሮም። ንሳቶም ብዝሃብዎ ሓበሬታ መሰረት ካብቶም ዝሞቱ 3 ሬሶኦም ኣብ ኡምዱርማን ዝርከብ ጥቓ ሓደ ቤት ትምህርቲ ተደርቢዩ ከም ዝተረኽበ ሓቢሮም። ስልጣን ሒዙ ዝርከብ ወተሃደራዊ ጉጅለ ሱዳን ሰልፈኛታት ናይ ሰልፊ መስመር ብምልዋጦም ስለ ዝሞቱ ናይቶም ግዳያት ተሓተቲ ኣካየትን ወደብትን ናይቲ ኣድማዮም ክብል ይኸስስ። ነዚ ኣብ ህዝቢ ሱዳን ዝወርድ ዘሎ መቕዘፍቲ ቀንዲ ዝሕተተሉ ከም ስሩዕ ሰራዊት ሃገር መሲሉ ኣብ ጎንቲ ኣብ ስልጣን ዘሎ ወተሃደራዊ ጉጅለ ዝቆመ ሚሊሻ ጃንጃዊድ ክብሉ እዮም ሓያሎ ወገናት ዝኸሱ።
أفلق نايلن كالوت كاب كتماتات وصاي زركب بركاتاتن ناي حيالو سبات ريسات رخيبو بمهلاو أب سودان ديمقراسيا ولوت نخمت زكايت زلو تعرى هزبي زيادة واقعي حتى كم زلو يزقلات هاجرات معرابة بالعلي سلاموي سلفنيا هزبي سودان زقبر متقعتي بتري كم زغننا نوزفلت كوينو بفلاي حورات منقصات أمريكا كساب قداز غير وساني اختوصل كم تغل أتنكي غياه زينا أبزي فتسام إذاعة إرنا الدولية صوت أريتري مستقل راديو إرنا ناتا دمسي إرتراويان جنا أدم أبرد إرنا أبز حلف قنبت زتفلالي دحر بايتا زلوم إرتراويان موياويان حد صحف أب مراخبو بزحن زرقهم نيروم التصحف إرترا هلو كنتات حجر زر استخوينو بمولو أمتهم أبتي مصنعتن جمجمان التساطف إرتراويان سموم بمسفر نتصحف ناب محبراوي ميديا بقانقا إنجليزيان تغرينيان زرقهم أقدس نتصحف بمجمجام أب نايلو متحستو مدب جنا أدم نتصحف كنا أربع الكومينا كساب فتصامة مدب كتكتاتلو بخبرنا عدم سنين كتال رجوم ولاد مضحي زمر حمق الزقام بلا شوحد نعخبا بجحي نبلو بإريتران كالسان زوالك عليت وقن فلين زنقتو شباشي ميلاد فريتو تلقمو كوينم زقبتو شباشي ميلاد فريتو بينات سباح نقاي ظلام مسورتي جنازة اختمت قطمتات كبر عودة وقل مرت بحري بغير زلمت إيديك إلا حدث منا كند مسواق كي ورارينا صبات صفي عطني زمد أزماد منك حيرة في اليوم يحبلنا صبات صفي عطني زمد أزماد منك حيرة في اليوم يحبلنا ليسر نقود أيول محقري زي بالأيولك أبحد السامرون زي مكتوب مدرقاوي ورار زي الزيتون إرترا هلو كنتات هجر قنبت عسران كلتشحن عسرتة جعتن مأتوي حاده كاب تحساس كلتشحن عسرتة شمونتن كساب قنبت كلتشحن عسرتة جعتن أبزن برقزي زتفلالي دحر بايتا زلنا إرتراويان موياويان نمقرراب إرتران إثيوبيان سيعيبو زمتزي معبالتات كنجمجم قدم بأكال أب نيروبي كينيا دحيرو دما بإنترنت عميق زتتات أكايدنا نت مسرح مقررابات إرتران إثيوبيان هنغو فايلنا نقبالون نتي قدم عمتات كوست كبؤو زنبري لومي التوستي تبقصو مرحتي إثيوبيا النقون انتخونا أب إرترا نبر من محدار ناي مملاس انفت ملكتات زاقيت زي مرأينا نحزنن بتي دحر مقررابات إرتران إثيوبيان سيعيبوز تخستي منهار فلسات أشحات زيقاتات شاقلتنا نقلتن ازي نايكزي سلام فلسات ملكت نايتي بتنكي سرعات إسياس أفوركي أب هاجرنا سفينو زركب مواتوز تسأنو كبيسة تسفايلنا نأمن أب إرترا قلت أفن قصبتاون لوتين تزيمتيو ازي كنا تهلونا كي تمحيشي كمزقلتلن اتسرع الدماء نتكونتات بعتب نمغيار دليت يخونا خألو كم زيبلون نرداء بمنصرزي مرداءتاينا دماء أب إرترا مواتو كركب انتخوينو اتي إساياس أفوركي زمرحو سرعات بوتا كلققن لألاونت هزبي بجبطن عتبون ملكعو داقم كرقاقز اللويلنا نطوع كلتة أب حملة كرتشحن عسرة شمونتن أب سمرا سمم عرق السلام كابز فرمات هيزو
ፍልሰት ኤርትራውያን ብ3 ዕፅፊ ዛይድሎ እዚ ኣብ እዋን ሰላም ዝርአ ዘሎ ዘሰንብት ጥቃት ኣብ ኤርትራ ጥራይ ዝርከብ ክስተት እዩ እቲ ንቡርን ክኸውን ዝግብኦንሲ ሰላምን ናይ ሰላም ስምምዓትን ተሰዲዱን ተጎሳቂሉን ዝነበረ ሰብ ናብ ቤቱን ሃገሩን ክምለስ ዝኽእል ኩነታት ክፈጥር እንከሎ እዩ 3 ዶባት ኤርትራን ኢትዮጵያን ኣብ ዝተኸፍተሉ ቀዳሞት ሳምንታት ጥራይ መሰነይታ ዘይብሎም ትሕቲ ዕድመ ቆልዑት ዝርከብዎም ኣስታት 10,000 ኤርትራውያን ናብ ኢትዮጵያ በምስካር እኹል ቀረብ ኣብ ዘይብሉ ማዓስከራት ስደተኛታት ትግራይ ተመዝጊቦም ብዙሓት ዜጋታት ዕድል በብዝረኸብሉ ኣጋጣሚ ሃገሮም ራሕሪሖም ይስደዱ ምህላዎም እምበኣር መርኣያ ናይቲ ተስፋ ዝተሰኣኖ ፖለቲካውን ቁጠባውን ኩነታት ኤርትራ እዩ 4 ብጠንቂ መንግስቲ ክኽተሎ ፀንሐ ምእኩል ስርዓተ ቁጠባ ፍልሰት ዜጋታት ዝፈጠሮ ሕፅረት ዓቕሚ ሰብ ፍጹም ዕብለላ ናይ መንግስቲ ትካላትን ንሱ ዘስዓቦ ምድኻም ብሕታዊ ጽላትን ኢሳያስ አፈወርቂ ዝኽተሎ ዝንቡዕ ናይ ወፃኢ ፖሊስን ቁጠባ ኤርትራ ዓንዩ ኩሉ ጽላታት ቁጠባ ማሕረስን መጓሰን ምግፋፍ ዓሳ ንግድን ኢንዱስትሪን ናብ ፍጹም ዕንወት ተቓሊዖም እዮም ኤርትራውያን ሰብሪ ሰማል ካብ ኤርትራ ተደፊኦም ስለዝተሰዱ ቁጠባ ኤርትራ ብዋሕዲ ብሕታዊ ወፍርን ተበግሶን ለሚስዩ ኣብዚ ስርዓት ኢሳያስ ዝፈጠሮ ቁጠባዊ ሓጋፊ እምበኣር ኢትዮጵያውያን ሰብዋኒን ዘወርቲ ታክስን ሰብ ንእሽቶ ዓቕሚ ሸቃጦም ከይተረፉ ነቲ ተሪፉ ዝነበረ ዝርከቡ ቁጠባዊ ንጥፈታት ክሳብዚ ኣብ ቀረባ እዋን ዶባት ክልቲአን ሃገራት ብዘይተፈልጠ ምኽንያት ዝዕጾ ዓብሊሎሞ ፀንሑ እዚ ምዕባለታት ምስቲ ኣብ ላዕለዋይ ጽፍሒ ጥራይ ዝተሓጽረ ምስጢርን ሃወኽን ዘለዎ ስምምዓት መንግስታት ኤርትራን ኢትዮጵያን ተደማሚሩ ኣብ ብዙሓት ኤርትራውያን ሕቶን ጥርጣሬታትን ኣለዓዒሉሎ 5 ህዝቢ ኤርትራ ቁጠባዊ ጸጋታቱ ብኸመይ ይመሓደርን ኣበይ መዓላ ይውዕልን ክውስን ዕድል ኣይጸንሑን ኣብ ርእሲ እዚ መራሕቲ ክልቲአን ሃገራት ሕልፍ ሕልፍ ኢሎም ኣብ ዝህብዎ ዘይንጹር መግለጺታት ንልዕላውነት ኤርትራ ብዘርኢ ዕቱብ ምጥርጣራትን ሕቶታትን ክፈጥሩ ጸኒሖም ኣለዉ ብሕፅር ዝበለ ኣብ ውሽጥን ግዳምን ዝርከቡ ኤርትራውያን ብመጻኢ ሃገሮም ኣብ ዓሚቕ ሸቕሎትዮም ዝርከቡ ዘለዉ 6 ንጉዳያት ወፃኢ ዝምድናታት ብዘርኢ ፕሬዝደንት ኢሳያስ አፈወርቅን ቀዳማይ ሚኒስተር አብይ አሕመድን ምስቲ ንዝምድናታት ኤርትራን ኢትዮጵያን ክገዝኡ ፀንሑ ኣውራ ጉዳያት ብዕቱብነት ኣብ ክንዲ ምስማድ ኣብ ትርጉም ዘይብሉ ናይ ተዓወትናን ኣሰነፍናን ዳንኬራ ብምትኳሮም እቲ ዝገብርዎ ዘለዉ ስምምዓት ንመላእ ህዝቢ ክልቲኡ ሃገራት ኣብ ክንዲ ምርባሕ ሰዓርትን ተሰዓርትን ፈጢሩ ንዘላቒ ግርጭታት ምኽንያት ናይ ምዃን ኣንፊ ዘለዎ እዩ ከም ተወሳኺ ኤርትራን ኢትዮጵያን ኣውራ መሻርክተን ንኽኾና ሓሪእነን ዘለዋ ሃገራት ክልጅ ብግህሰት ሰብኣዊ መሰላት ዝተወረየለን ሃገራት እየን 7 ሓቀኛ ሰላም ስምምዕን ፀጥታዊ ውሕፅነትን ብልጽግናን ዝረጋገጽ ህዝብታት ኤርትራን ኢትዮጵያን ኣብ ኩሉ ንህይወቶም ዝትንኪ ኣውራ ጉዳያትን ዕዮታት መንግስትን ብሙሉእ ተኻፈልቲ ምስኾን እዩ ኤርትራውያን ሙሉእ ጻዓቶም ኣርኒቦም ተበግሶታቶም ኣወሃሂዶም ማሃዝነቶምን ሓይሊ ፍቓዶምን ከርእሉ ዝኽእሉ እንኮ ሃዋሁ ናይ ልዝብን ዕርቅን ሕውነትን ሃዋሁ እዩ እዚ ሃዋሁ ክውን ንምግባር ዘኽእል መንግስቲ ግን ህዝቢ ይርሓሰና ዝበሎን ሞራላውን ፖለቲካውን መዚ ዘሰከሞን መንግስቲ ጥራይ እዩ ኢሳያስ አፈወርቂ ዝመርሖ ስርዓት ቦታ ክሓድግ ኣለዎ እንብለሉ ዘለና ካልኣይ ኣውራ ምኽንያት እምበኣር ኤርትራውያን ኣብ ምብትታንን ስኒት ተሳኢንዎም ንሓድሕዶም ክተፋነኑ ኣብ ምግባርን መሪሕ ተራ ክጻወት ፀኒሑ ዝብል ቁርፂ መደምደምታ ስለ ዝበጻሕና እዩ 8 እዚ ጽሑፍ ንመንፈስን ትሕዝቶታትን ናይቲ ሃገርና ካብ እትርከቦ ፀበባን ሰልምን ዘውፅእ መንገዲ ከነለሊ ብምትስፋው ኣብ ዝሓለፈ 5 ዋርሕ ኣብ በበይኑ ግዝያት ዘካየድናዮ ምምኽኻር ነጸብራቕ እዩ ኤርትራ ብሕግን ብውድን እትግዛእ ልዕልነት ሕጊ ዝሰፈና ሃገር ንምግባራ ኣብ ዝካየድ ሰላማውን ሃናፅን ናይ ለውጢ ገድሊ ኣንፈት ዘትሕዝ ሓሳባት ክርከቦ ድማ ሰብ ተስፋ ኢና እዚ ጽሑፍ ኤርትራ እትርከቦ ምሕር ዘተሓሳስብ ኩነታት ድሕሪ ምግላጽ ብዙ ሓደ ሓደጋ ለውጢ ንምክዋን ዘኽእል እማመታት ክቐርብ እዩ إرنا هنا إذاعة إرنا الدولية
ኤርትራ ዝሰረተ ሽግር 9 እዚ ብሓደ ዓለወኛ ሰብኣይ ዝምራሕ ስርዓት ኤርትራ ዝነበራ ናይ ምዕባለ ተኽእሎታት እምበረ መጠን ሃስይወዩ ወተሃደራውን ጸጥታውን መሓውራቱን ንዕኡ ዝግዝኡ መትከላትን ኣብ መላእ ሰውነት ሕብረተሰብና ስለ ዝሰበረ ዜጋታት ኣብ ዕዮ መንግስቲ ትርጉም ዘለዎ ምሉእ ተሳትፎን ሓይልን ክህልዎም ከኽእላ ዝነበረን ትካላት ፍጹም ዓንየን ከም ውህሉል ውፅኢት ናይዚ ድማ ማሕበራዊ መሸከል ህዝቢ ኤርትራ ተፈራኺሹ ኣማኢት ኣሽሓት ካብ ህዝብና ፈሊሱን መንግስታውን ሕብረተሰብኣውን ትካላት ፍጹም ተዳኺሙን 10 ንምዕባለ ኤርትራ ዘደኽድኹ ብዙሓት ረቑሒታት እኳ እንተሃለዉ ኣብ ዘተታትና ኣብ ኤርትራ እወታዊ ለውጢ ከይመጽእ ሓሊኾም ኣለዉ ኢልና ዘለለናዮም ረቑሒታት ግን እዞም ስዕብዮም ዝደስከለ ቁጠባውን ማሕበራውን ኩነታት ብኩራት ግዝኣተ ሕግን በርገሳዊ ማሕበራትን ምውሳንን ምድኻምን መንእስያት ኣብ ሕብረተሰብና ሰፊኑ ዝርከብ ሕድሕድ ምትፍናንን መፍለላይን 11 እዚ ክቢሉ ዝተጠቕሰ ጸገማት መንቀሊ ሱሩ ብዙሕን ተሓላለኸን እኳ እንተኾነ ብቐዳምነት ዝሕተተሉ ግን ፕሬዝደንት ኢሳያስ ኣፈወርቅን ንጡፋት መተዓየይቱን ተለኣእኽቱን እዮም ስለ ዝኾነ ድማዩ ኣብ መንጎ ሓያለ ኤርትራውያን ስልጣኖም ብቕጽበት ክገድፉ ከም ዘለዎም ሓባራዊ መረዳእታ ዘሎ 12 ብ1997 ሃገራዊ ባይቶ ዘጽድቆ ቅዋም ብቃላ ኣዋጅ ኢሳያስ ኣፈወርቂ ሞይቱ ተባሂሉ ኣብ ክንዳኡ ክጽሓፍ ዝተባህለ ሓድሽ ቅዋም ድማ ንስለ ይምሰል እውን ይኹን ይዕየ ከም ዘሎ ዘእንፍት ሓንቲ ምልክት ኣብ ዘይረኣናሉ ሕጋዊ መዋቕራትን መትከላትን ሃገርና ብሰሪ ፍጹም ምልከ ስልጣን ፕሬዝደንት ተዘራሪጉ ኣብ ዘለወሉ እዋን ሃገርና ብዘይዝኾነ ርጉኡን ፍሉጥን ሕጋዊ መወከሲታት ብፊንታን ፍቓድን ሒደት ሰባት ከም ሻሙ እናተመሓደረት ትርከብ ኣብዚ ፍጹም ናይ ፋልሉነት ኩነታት ሓያለ መኮንናት ሃገራዊ ድሕነትን ትካላት ጸጥታን ከይተረፉ ልዕልና ሕጊ ዘረጋግጽ ንኣሰራርሕኦም ክገዝእ ዝግብኦን ኣውራ ሕጋዊ መወከሲታትን ሰነዳትን ዘነጽረሎም ቁርጽን ዘየሻሙን መድረኽ ይደልዩ ከም ዘለዉ ሓበሬታን መረዳእታን ኣሎና 13 ብጠንቂ ገደብ ዘይብሉ ግዱድ ሃገራዊ ኣገልግሎትን ንሱ ዝፈጠሮ ፍጹም ምቕንጣእ ሓርነታትን ሰፊሕ ግህሰት ሰብኣዊ መሰላትን ኤርትራ ብመንጽር ብዝሒ ህዝባ ክምዘንን ከሎ ካብተን ፍቕዲ ዘይብሉ ዜጋታትን ንፍልሰት ዝደረኻ ብቐዳምነት ዝጥቀሳ ሃገራት እያ ዕድመ ኣዳምን ሄዋንን ዘይበጽሑ ጭልግዕ ቆላዑን ዕድመ ዝተፍኡ ሽማግለታትን ከይተረፉ ዝርከብዎም ኣሽሓት ኤርትራውያን ጭንቅን ዓመፃን ሰኻሮን ብዝመልኦ ዘይሕጋዊ መንገዲ ንስደት ከብሉ ስለ ዝጸንሑ ድማ ነቶም ድሕሪ ሓርነት ኤርትራ ናብ ሃገሮም ንምምላስ ዘይከኣሉ ብሰሪ መግዛእቲ ኢትዮጵያ ካብ ሱሳታት ናይ ዝሓለፈ ዘመናት ሒዞም ኣብ ሱዳንን ካልኦት ጎረባብቲ ሃገራትን ዝበልዩ ዘለዉ ስደተኛታት ወገናትና ክጽንበርዎም ጸኒሖም ኣለዉ መንግስቲ ኤርትራን ናይ ወጻኢ ልኡኻቱን ነዞም ስደተኛታት ከም ከዳዓት ጸብጺቦም ካብ ምሕጋዞም ፍጹም ስለ ዝሓንገዱን ካብ ማሕበረሰብ ዓለም ድማ ንኣውያቶምን ኣቤቱታታቶምን ዝዳረግ እኹል ምላሽን ደገፍን ስለ ዘይረኸቡን ግዳያት ጾታዊ ዓመፅ መግረፍቲ ማእሰርትን ካልእ ከምኡ ዝኣመሰለን ንምሕሳብ እውን ዘፍርሕ ግህሰት ክጎንፎም ብስቅቕታ ክንዕዘብ ጸኒሕና ኢና ነዚ ዘሰክሕ ተመክሮ ሓሊፎም ዝሰረሩ ሓያለ ስደተኛታት እውን እንተኾኑ ግዳያት ናይ ከቢድ ስነ ኣእምራዊ ጸማልያ ኮይኖም ክጋደሉ ንርኢ ኣለና 14 ዝዓበየ ጾርን ናደራዕን ናይቲ ኤርትራ ጸመደቶ ኩናትን ዓይኒ ዘይብሉ ፖለቲካዊ ምልክን ኣብ ዝባን ናይቶም ኣብ ውሽጢ ሃገር ዝርከቡ መንእስያትን ደቂ ኣንስትዮን ተጻዒኑ ከም ጸንሐ ንኹሉ ሰብ ብሩህ እዩ ኣብ ሃገራዊ ኣገልግሎት እንከለዉ ብዘጋጥሞም ግፍዕን ዓመፅን ኣማሪሮም ክጣርዑ ብዝተመንጠልዎ ንእስነትን ዕድላትን ኣብ ህይወቶም ተስፋ ክስእኑ ኮይኖም እዮም ኣሽሓት ኣቦታት ኣብ በረኻን ውትድርናን ዓመታት ስለ ዝበለዩ ኣዴታት ቆልዑት ናይ ምዕባይ ጾር ንበይነን ክስከማኦ ተገዲደን እየን እዚ ኩነታት ንመሸከል ስድራ ቤታት ስለ ዝበታተነ ቆልዑት ብኽብርታትን ድግነትን ሕብረተሰቦም ከይህነጡ ዝኣክል ኣባታውን እኖታውን ፍቕሪ ከይረኽቡ ከይዓረቑን ከይጠመዩን ክዓብዩ ጠንቂ ኮይኑ እዩ 15
ንነዊሕ ዓመታት ስርዓተ ትምህርቲ ኤርትራ ብስነ መምህርናዊ ብቕዓቱ ዝተሰሜን ባኡ ዝሓለፉ ተማሃሮ ድማ ኣብ ዝኽድዎ ተወዳደርትን ብልህታትን ኮይኖም ዝርከቡ እዮም ነይሮም። ከም ኩሉ ትካላት እታ ሃገር ኢሳያስ አፈወርቂ ንስርዓተ ትምህርቲ ኤርትራ እውን መምሃራን ከም ዝስደዱ ብምግባር ንዩኒቨርሲቲ ኣስመራ ብፊንታኡ ብምዕጻው ናጻ ማሕበር ተማሃሮ ብምእጋድን እታ ዩኒቨርሲቲ ምስ ካልኦት መዛኖኣ ላዕለዎት ትካላት ትምህርቲ ዝነበራ ናይ ምልውዋጥ ስምምዓት ብምፍራስ ነተን ከም መተካእታ ዩኒቨርሲቲ ተባሂለን ኣብ ፍቕድኡ ዝተሃንጻ ኮሌጃት ብዘይካቲ ብሕፅረት ብቕዓት መምሃራንን ከም ቤት ንባብ ዝኣመሰለ መሰረታዊ ትሕተ ቅርጽን ዝጫነቓ ምዃነን ሓንሳብ ንምምሕዳራውን ኣካዳሚያውን ስራሕተን ኣብ ትሕቲ ወተሃደራውያን ኣዘሲ ብምእታው ካልእ እዋን ድማ ንንጥፈታትን ብመንገዲ ኣብዘን ኮሌጃት ዝተመደቡ ካድረታት ግደፍ ብምክትታል ኣዳኺምዎ እዩ። ኣብ መንእሰያት ዘሎ ቀቢፀ ተስፋ እምበኣር ምስ ውድቀት ስርዓተ ትምህርቲ ኤርትራ ቀጥታዊ ዝምድና ዘለዎ እዩ። እቲ መንግስቲ ሓታትን ተመራማርን ሰብ ዝዕፍን ምስ ምዃኑን ብቕዓት መምሃራንን ንተምሃሮ ድርኺ ዝፈጥሩ መተባብዒታትን ምስ ዘይምህላዎምን እቲ ብኽቢኹ ዝርከብ ስርዓተ ትምህርቲ ኤርትራ ፖለቲካዊ ተገዳስነት ዘይብሎም ነብሶም ከማዕብሉን ከመሓየሹን ዘይፈትኑ ተስፋ ዝቆረፁ መንእሰያት እዩ ከፍሪ ጸኒሑ። 16 በአንጻር እዚ ክቢልና ዝተመልከትናዮ ልቢ ዝነክእ ህላዊ መንእሰያትና ግን ልቢ ዘምውቕ ኩነታት ድማ ኣሎ እዩ። ብዙሓት ኤርትራውያን ሓተት ዕቑባ ሓሳረ መከራ ጸጊቦም ኣብ ማዕልብኦም ምስ በጽሑ እናኸረረን ነጻግን እናኾነን ዝኸይድ ዘሎ ንስደተኛታት ዝትንኪ ፖሊሲታትን ሕግታትን ተጻዊሮም ኣብ ውሽጢ ኤርትራ ዝርከቡ ስድራ ቤታቶም ንኽሕግዙ ኩሉ ግዜ መሰንቀድ እዮም። ብሓቂ ድማ መንእሰያት ኤርትራ ሓላፍነት ተሰሚዕዎም ብዙሕ ሓጀታት ክስከሙ ኩነታቶም ንምምሕያሽ ዝረኽብዎ ዘበለ ዕድል ብቑም ነገር ከልዕሉ ሓድሽ ናይ ትምህርትን ስራሕን ዕዮ ክኸትሙ ንዝዕዘቦም ኩሉ ልቢ ዝቕስቅሱ ኮይኖም እዮም ዝርከቡ ዘለዉ። ሓያል ካባቶም ድማ ካብ ትፅቢት ወፃኢ ኣዝዮም ዕውታት ብምዃን ንኹለና ዝሕብኑ ኣለዉ። ብዘይካዚ ብዙሓት መንእሰያትና ኣንጻር ኩሉ መሰናኽላት ኣብ ሃገር ብምጽናሕ ንመንግስቲ ብግህዶን ብዓብዪ ትብዓትን ክብድህዎን መፍትሒ ሓሳባት ክቕርቡን ጀሚሮም ኣለዉ። ስርዓት ኢሳያስ ኣብ ውሽጥን ወፃእን ክዕንዎ ዘይተዓወተሉ ነገር እንተልዩ መሸም ደረት ዘይብሉ ጽንዓትን ወዲቕካ ናይ ምትንሳእን ሓይሊ ኤርትራውያን እዩ። ጨና ኣዳም ኣብ ራድዮ ኤረና ዝምድና ኤርትራን ኢትዮጵያን 17 ኣብ መንጎ ኤርትራን ኢትዮጵያን ዝተበጽሐ ሓበራዊ ስምምዕ ሰላምን ምሕዝነትን ንሱ ዝሰረተሉ መትከላትን ብሓጎስ እንቕበሎ ነገር እዩ። ህዝቢ ነቲ ኣብ ሓምለ 2018 ብዝተኸተመ ስምምዕ ወግዒ ዝለበሰ ምቅርራባት ክልቲአን ሃገራት ንመስከረሙ ዝተኸፍተ ዶባትን ንዕኡ ስዒቡ ዝመፀ ናፃ ምንቅስቓስ ህዝብን ንብረትን ብጽቡቕ መንፈስ ተቐቢልዎን ብርቱዕ ተስፋ ኣሕዲሩሉን እዩ። እንተኾነ ዝርዝራዊ ጨናፍራትን ፖሊሳዊ ትርጉማትን ናይቶም ኣብ ሓምለ ዝተኸተሙ ሓፈሻውያን መትከላት ንህዝቢ ጋዲ ስለ ዘይተገብሩን ብዛዕባኦም ዝኾነ ይኹን ህዝባዊ ምምኽኻርን ክትዓትን ስለ ዘይተኻየደን ግን ኣብ ብዙሓት ኤርትራውያን ምጥርጣርን ስጋኣትን ፈጢሮም እዮም። መንግስቲ ኤርትራ ነቲ ምእንታኡ ዓሰርተታት ኣሽሓት ብሉጻት መንእሰያትና ዝተሰውእሉ ኣማኢት ኣሽሓት ዜጋታትና ካብ ቤቶምን ንብረቶምን ዝተፈናቐሉሉ ብመሰረት ብይን ኮሚሽን ዶብ ኤርትራን ኢትዮጵያን ብዘይ ንእሽቶ ሕድገት ኣብ ባይታ ንምሕንጻጹ ናይ 20 ዓመት ዕድላትን ዝተሰውኣሉን መላእ ህዝቢ ኤርትራ ጀሆር ዝተታሕዘሉን ጉዳይ ዶብ ከም ኣዝዩ ንእሽቶ ዘይገዳሲ ጉዳይ ብምጉሳዩ መስተንክር ዝኾነ ኣብነት ናይ ዝተመዛበለ ቀዳምነታቱ ኮይኑ ዝርከብ እዩ። 18 ኣብ 1998 ዝተወልዐ ኩናት ዶባት ኤርትራን ኢትዮጵያን ኣብ ዝባን ክልቲኡ ህዝብታት ከቢድ ዕንወት ዘውረደ ነይሩ። እዚ ኮይኑ ከበቅዕ ግን ብዛዕባቶም ኣብቲ ኩናት ዝሃለቁን ኣካሎም ዝጎደሉን ዓሰርተታት ኣሽሓት መንእሰያት ዝኾነ ይኹን ዝርርብ ኣይተኻየደን። ነቶም ኣብ ኩናት ዶባት ዝመቱ መንእሰያት ንመስዋእቶም ዝዓጅብ ሃገራዊ ክብሪ ኣይተዋህቦምን
ንውዕለቶም ዝበቅዕ ንወለዶታት ዝሓልፍ መዘከሪ ኣይተገብረሎምን ንመንቀለቲ ንሃገርን ህዝብን ኣብ ዞርሞ ዘእተወ ኩናት ኣመልኪቱ ዝኾነ ወግዓዊ ምርመራ ኣይተኻየደን ንስድራ ቤታት መወቲ እውን ንቡር ደበስን መቕሰን መንፈስን ዕፅዋን ኣይተገብረሎምን ምእንቲ ከምዚ ዝበለ ንሃገርና ዕና ዝቕይርን ቅዝፈት ኣሽሓት ዘስዕብን ኩናት ደጊም ብፍጹም ከይድገም መለበሚ ምህሮ ክወልድ ዝኽእል ዕቱብ ህዝባዊ ምኽርን ምስትንታንን ኣይተገብረን ኤርትራ ኣብ መጻኢ ፍጹም ኩናትን ወረ ኩናትን ከይትሰምዕ ምእንቲ እውን ቁርፂ ውሳኔ ኣይተወስደ መብፅዓ ኣይተኣትወ መንግስቲ ኤርትራ መረጋጋ ኢትዮጵያ ብቐዳምነት ክረጋገጽ ዘለዎ ዓቢ ጉዳይ እዩ ብምባል ነቲ ነዊሕ እዋን ብንቕፅና ክስዕቦ ጸንሐ ዶብ ኤርትራን ኢትዮጵያን ኣብ ባይታ ብግዲ ክምልከት ኣለዎ ዝብል መርገፂኡ ኣዋሲንዎ ኣሎ ከምቲ ብዘልማድ ዝበሃል ታሪኽ ክልተ ግዜዩ ርእሱ ዝደግም ኣብ ትፋልማዩ ከም ትራጀዲ ኣብ ምድጋሙ ድማ ከም ላግፂ እዚ ሕጂ መረጋጋ ኢትዮጵያ ንጉዳይ ዶብ ዝጸቅጥ ቀዳምነት እዩ ዝበሃል ዘሎ ኣብ ፈለማ ቀዳሞት ዓመታት ሓርነት ኤርትራ ዝተገብረ ጌጋ ምድጋሚ ክኸውን ኣብ መንጎ 1993-1998 ዝነበረ ዓመታት ጉዳይ ዶባት ኤርትራን ኢትዮጵያን ብቐጻሊ ክለዓል እንከሎ ኢሳያስ አፈወርቂው እቲ ጉዳይ ነቲ ሽዑ ኣብ ኢትዮጵያ ትሕዞ ስልጣኑ ንምጥንካር ዝጽዕት ዝነበረ በዓል ኪዳኑ ዝነበረ ሕወሓት ዝመርሖ መንግስቲ ከየዳኽም ምእንቲ ክውንዘፍ ዝወሰነ እቲ ብክንዲ ብሻዕኡ ክፍታሕ ዝነበሮ እሞ ዝተመሓላለፈ ምስ ዶባት ዝተኣሳሰር ጸገማት ድማ ቀንዲ ጠንቂ ናይቲ ኣብ 1998 ዝተወልዐ ኩናት ኮይኑ 19 ቂምን ቅርሕንትን ዝነድኦ ስጉምታት ንሕወሓትን ትግራይን ምክባብን ምውቃዕን ኣብ ጉዳይ ኢትዮጵያ ንጡፍ ምትእስሳዊ ምግባር ንድሕሪት ጥራይ ክጎተና ዝኽእል እምበር ካልእ ዝህበና ፋይዳ ኣይርከቦን እዩ ከም ኤርትራውያን ደጊሙ ናብ ዝኾነ ገንፂ ክወስደና ዝኽእል ዝተፈላለየ መልክዕ ዘለዎ ናይ ምትፍናንን ምትልላኽን ስጉምቲ ኣበርቲዕና ክንነጽጎ ዘለና ነገር እዩ ኣብ ህይወትን ዕድላትን ዘውረዶ ሃስያ ኣዳዕዲዕና ስለ እንፈልጥ ትግራይ ንብዙሓት ኤርትራውያን ሓተት ዕቑባ እናጽለለት መንግስቲ ኤርትራ ግን ኣብ ኢትዮጵያን ዝጸንሑ ኤርትራውያን ፖለቲከኛታትን ኣብ ጉዳይ ስደተኛታትን ሰብኣዊ መሰላትን ብንጥፈት ዝዋስኡ ዜጋታትን ድሕነትን ውሕስነትን ከም ዘይስምዖም ይገብራሎ በዚ ምኽንያት እዚኦም ድማ ብዙሓት ኤርትራውያን ንኢትዮጵያ ገዲፎም ካብ ኣስገርቲ ሰባትን ጉቦኛታት ኣባላት ጸጥታን ብዙሕ ጸበባ እናጎነፎም ናብ ኬንያን ዩጋንዳን ዝጉዕዙ ዘለዉ ሰብ ብመጠን ራሕቂት ዝስደዶ ቦታ ናብ ሃገሩ ናይ መምላስ ትኽእሎ እናጎደለ ስለ ዝኸይድ እዚ ክስተት ኣብ መጻኢ ሃገርና ክህልዎ ዝኽእል ጫሌዳ ሓደጋታት ብርቱዕ ስግኣት ይሕዲሩልና ኣሎ 20 ኤርትራውያን መንግስቲ ንመሰላቶም ቀዳምነት ይህቦም ምዃኑን ዘይምዃኑን ወይ እውን እቲ ምቕዳም ተሪፉስ በዚ ጉዳዮም ጭራሽ ዝሓስብ ምዃኑን ዘይምዃኑን እውን እንደይብሉን ካብ 2003 ሒዙ ብጽኑዕ ክትግበር ጸንሐ ብዘይካ ውሑዳት ነገራት ካብ ወፃኢ ሃገር ኣቑሑ ንምእታው ዝኽልክል ሕጊ ኣብ ቦትኡ እናሃለወ ንግዳዊ ጽላት ኤርትራ ብዝተፈላለዩ ሓለኽቲ ሕጋጋትን መሰርሕታትን ተሓኒቑ ትንፋስ ሲኢኑ እናተረኽበ መንግስቲ ኤርትራ ንኢትዮጵያውያን ነጋዶ ኣብ ኤርትራ ክሸጡን ክልውጡን ምሉእ ናጽነት መሃቡ ንመጻኢ ኣብ ሃገራዊ ቁጠባዊ ረብሓ ክህልዎ ዝኽእል ኣሉታዊ ጽልዋ ኣመና ኣሸቓሊ ገይርዎ ኣሎ መንግስቲ ኤርትራ ምስ ናይ ወጻኢ ሃገራትን ናይ ዋኒን ትካላትን ዝገብሮ ስምምዕ ኩሉ ግዜ ምስጢራዊ እዩ ድሕሪ ናይ ሓምለ 2018 ስምምዕ ኤርትራን ኢትዮጵያን እንትኾነ ዜጋታት ንወሰንቲ ጉዳያት ሃገሮም ስትንኪ እኹል ሓበሬታን ኣፍልጦን ኣብ ሰዓቱ ከይረኽቡ ካብ ቅድሚ ሎሚ ዝገደደ ዓፈናን ምምስጣርን ጎኒፍዎም ኣሎ ኣብ ወጻኢ ዝርከባ ብኤርትራውያን ዝካየዳ ማዕከናት ዜና ኣብ ውሽጢ ሃገር ብዛዕባ ዝፍጸም ኩነታትን ምዕባለን ርጡብ ሓበሬታ ክቕርባ ስለ ዝሽገራ ዜጋታት ካብ ማዕከናት ዜና ኢትዮጵያን ትካላት ሚድያ ወጻእንዮም ሓበሬታ ክረኽቡ ጸኒሖምን ዘለውን ዞባውን ኣህጉራውን ዝምድናታት
21 رجولاد مطحي زمر حمق الزقام بلا شوعد نعخب بجخي نبلو بإريتران كالسان زوالد عليت وقن فلين نقصو شباشي ميلاد فريتو القبو كلهم زقبتو كبرات خاتلت مدبنا أزي أب نايلوم مدبجنا قدام كنقربلكم زمدبنا صحف أبسي أي تزازمن أب زمت الصومن زترف كنت بتاعت كاب قطر 21 كساب قطر 36 نزلوا نتبتاعت حيزنا كنملسو كومينا إذا صحف كمتي أم اتوستقلتي أب بينو مياو دحر بايتا زركبو إيرتراويان بقنبات كلتشهن 19 زرقحو وتسيت حبراوي زتن مباها حالومن زخونة صحفيو ند صحف زي زرقحو قدرسات مياوين إيرتراويان أسماتهم أبتحتي كمز السعب تقليد الله عندهم قبر جرجس نيويورك حبرات منقسات أمريكا آسيا عبد القادر نيروبي كينيا أسفاو تخستي كاليفورنيا حبرات منقسات أمريكا عوت ولد ميكائيل أونتاريو كندا برخت برهانة ولد أب أديس أبابا إثيوبيا هابت أب يمان عقبازجي بيرن سويسرلاند كديجا علي محمد نور لندن عباي بريطانيا ميرون سمدار كاليفورنيا حبرات منقسات أمريكا باولوس تسفا قرقش أونتاريو كندا سابين محمد غوتينغن جرمن صالح يونس بولو ألتو حبرات منقسات أمريكا سامويل أمها تقاي أونتاريو كندا سارة عباي مانشستر عباي بريطانيا ولدلو الكالاتي درار ماتشاراتا إيطاليا فانيسا تهيي لندن عباي بريطانيا وجدان عثمان أوتاوا كندا يوم كبرات سمعتنا أبزمت الصومون أتي استرفت عستو نايد الصحف حيزنا لكم كل ملسينا مكتالكم أزينا نمسكن سناي كمان رجولاد مطحي زمر حمق الزقام بلا شوعد نعخب بجخي نبلو بإريتران كالسان زوالد عليت وقن فلين نقصو شباشي ميلاد فريتو القبو كلهم زقبتو شباشي ميلاد فريتو بينات صباح قايم ظلام مسورتي جنازة يختمه قطمتات كبر عودة وقل مريت بحري بقى يرزل منه إيديك إلا حدث منا كند مسواب كي ورارينا عطني زمد أزماد منك حيرا كل يوم يحبلنا عطني زمد أزماد منك حيرا كل يوم يحبلنا يسر نقود أيون حقري زي بالمعيونة أبحد السامرون زي مكتوب درقاوي ورار بالزتون إيرتران كبابيان معكنات زين عالم سلام زخبركم سمعتي ريديرنا كم يتغنيو أبز حلف سمون أب إيرتران إثيوبيان عبيت فتصاميتات تقاسيتو مغنايو أبنا قربو زنبرنا زيناتاتنا تقتاتيلكم اللخم منقست إيرترا بكاثوليكاويت بيت كريستيانات نزم محادرة وهابتا أقلقلوت عنا دحر معصاو بكهناتن مؤمنان كاثوليكاويت بيت كريستيانن طرح زيكونه بملأ هزبن تطابقتي سبقاو مسلاتن كبيد وقصان كوننين إيقاتمولو ግን ስለምታዩ እቲ መንግስቲ ከምኡ ዓይነት ስጉምቲ ዝወስድ ዘሎ ንዝብል ዛዕባ ክንደስሶይና ኣብ ርእሲኡ ኣብ ኢትዮጵያ ብክልላዊ ዕልዋ ስልጣን ዝተገልጸ ቅትለ ሰበስልጣን ኣምሓራ ኣብ ባህርዳር ኣብ ኣዲስ ኣበባ ከዓ
ኤታ ማጆር ሓይልታት ምክልኻል ኢትዮጵያ ጀነራል እስዓረን ሜጀር ጀነራል ገዛ ኣበራን ተቐቲሎም ኣብቲ ዕግርግር ሓያሎ ወተሃደራትን ነቲ ዕልዋ መሪሕዎን ኣዋሂድዎን ዝተባህለ ኣብ ዘበነ ስርዓተ መለስ ዕልዋ መንግስቲ ሓሲብካ ተባሂሉ ን9 ዓመት ተኣሲሩ ድሕሪ ምጽናሕ ቀዳማይ ሚኒስትር አብይ ናብ ስልጣን ምስ መጸ ካብ ማእሰርቲ ብምሕረት ተፈቲሑ ሓላፊ ጸጥታ ክልል ኣምሓራ ኮይኑ ዝተሾመ ጀነራል ኣሳምነው ጽገውን ክሕዝዎ ምስ ዝመጹ ወተሃደራት ተተኺሱ ተቐቲሉ ተባሂሉ ንኩነታት እቲ ፍጻሜ ብዝምልከት ብወሃብቲ ቃል መንግስቲ ኢትዮጵያ ዝተፈላለየ ሓበሬታ ይወሃብ ስለ ዝነበረ ሰማዒ እቲ ሓቂ ኣየናይ ምዃኑ ንምፍላይ ከም እተደናገረ ኣብ ማሕበራዊ መራኸቢታት ስምዒታቱን ርእይቱን ክጽሕፍ ቀኒሎ እቶም ዝሞቱ ጀነራላት ኮነ ነቲ ክልላዊ ፈተነ ዕልዋ ኣሊሙን ኣዋሂዱን ተባሂሉ ዝተወንጀለ ጀነራል ምላሽ ከይሃበን ድምፁ ከይተሰምዐን ኣብ ልውውጥ ተኽሲ ሞይቱ ዝተባህለ ጀነራል ኣሳምነው ጽገ ኩሎም ኣብ ክልሎምን ትውልዲ ዓዶምን ሓመድ ኣዳም ለቢሶም ናይ ሎሚ መደብ ኤርትራን ከባቢያን እምበኣር ኣብቲ ዝተነግረ ፍጻሜ ዘይኮነ ኣብቲ ዝተኻየደ ናይ ቀብሪ ስነ ስርዓት ኣብኡ ዝተጋህደ ስምዒትን መንፈስን ብምትኳር ክትንትንዩ ምክትታልኩም ንዕድም ብዕለት 18 ሰነ መንግስቲ ኤርትራ ብካቶሊካዊት ቤተክርስትያን ዝመሓደራ ኩላተን ማእከላት ጥዕና ክዕፀዋ ትእዛዝ ከም ዘመሓላለፈ ዝሕብር ዜና ምስ ተነግረ ብዙሓት ሰባት ግር ከም ዝበሎም እኳ እንተሓበሩ መንግስቲ ኤርትራ ዘይገብሮ ነገር የሎን ኢሎም ስለ ዝሓሰቡ ካህናት ካቶሊካዊት ቤተክርስትያን ብዛዕባ ኣብ ሃገር ዝፍጸም ገዘት ሰብኣዊ መሰላትን ሕሰብ መንብሮ ህዝብን ብተደጋጋሚ ስለ ዝወቕሱን ዝጽሕፉን መንግስቲ ከም ሕነን መቕጻዕትን ዝወሰዶ ይኽብሉ ርእይቶኦም ሂቦም ውሑዳት ካልኦት እውን መንግስቲ ኤርትራ ኣቓልቦ ቫቲካንን ካልኦት ማሕበረሰብ ዲፕሎማስን ስለ ዝደለዩ ነቲ ስጉምቲ ወሲድዎ ብድሕሪዚ ፍጻሜ እዚ ቫቲካን ኮነት ዝምልከቶም ዲፕሎማሰኛታት ኣይፋልካን ኣብያተ ሕክምና ምዕጻው ነውርዩ ዝጎደለን ክግበር ዘይነበሮን ነገር እንተልዩ ግን ከነት ተዓራሪ ንገረና ዝብል ሓሳብ ከቕርቡ እሞ ብድሕሪኡ መንግስቲ ጠለባቱ ከቕርብ ብዝወሓደ ኣብ ዝደለየ እዋን ድላዩ ክገብር ከም ዝኽእል ንኸርእዩ ዝበሉ ናይ ተሳእኖን ካልኦት ብወገኖም ኣብዚ እዋን ናዕብን ይእከልን ኣብቲ ድሮ መርገጺኡ ኣነጺሩ ዘሎ ካቶሊካዊት ኣብያተ ክርስቲያን ዘመሓድሮ ትካላት ቤተ ክርስቲያን እውን ከይተረፈ ዝኾነ ይኹን ህዝባዊ ምልዓል ንኸይውደብ መንግስቲ ኣብ ተጠንቀቕ ምህላውን ንዝኾነ እምቢታ ብዘይ ዝኾነ ይኹን ምሕረት ክደቕሶ ከም ዝኽእል ንምሕባር እዩ ዝብሉን ኣለዉ ኩልቲ ዝተባህለ ግምታት ነናይ ገዛእ ርእሱ ሓቅታት ክህልዎ ይኽእል እዩ ይኹን እምበር ብሓደ ርእሲ ብፕሬዚደንት ኢሳያስ ዝዝወርን ዝመሓደርን መንግስቲ ኤርትራ ንገዛእ ርእሱ ዝሃስዮን ዝጎድኦን ዝመስለና ስጉምታት ክወስድ ናይ መጀመርቱ ይኮነን ኣብዚ መንግስቲ ኤርትራ ብኩሉ ምሕደርኡ ተጸሊኡሉ ዘሎ እዋን መንግስቲ ልቢ ህዝቢ ዝመልስን ዘለስልስን እምበር ልቢ ህዝቢ ዘርሕቕን ዘሸፍትን ነገር ክገብር ኣይትጽበዮን ኢኻ ግን እቲ ክኸውን ዘይግብኦ ክኸውን ንዕዘብ ኣሎና ድሕርቲ ናይ ምዕጻው ስጉምቲ ካህናትን ምእመናን ካቶሊካዊት ቤተ ክርስቲያንን ስለምንታዩ መንግስቲ ንህዝቢ ኣገልግሎት ንዝህባ ትካላት ዝዓጹን ዝእግድን ዘሎ ዘጉደልናዮ ነገር እንተሎ ከነዕርን ከነመሓይሽን እቲ ምኽንያት ይነገረና ብምባል ጻውዒቶም ኣቕሪቦም ፍልይቲ ልእኽቲ ውድብ ሕቡራት ሃገራት ኣብ ጉዳይ ገሰት ሰብኣዊ መሰላት ኣብ ኤርትራ ዳንኤላ ክራቨዝ እውን ኣብ ኤርትራ ድሕሪ ዕርቀ ሰላም ኢትዮ ኤርትራ ይኹን ድሕሪ ተስፋ ዝተነብረሉን ብማሕበረሰብ ዓለም ዝተመጎሰን እዋን ኣብ ኤርትራ ኩነታት ሰብኣዊ መሰላት ከም ዘይተመሓየሸ ብምሕባር እቲ መንግስቲ ህዝብን ማሕበረሰብ ዓለምን ዝደልዮ ተግባር ክፍጽም ጸዊዓ እንተኾነ መንግስቲ ኤርትራ ገምጋም እቲ ውልቀ ሰብ ካብ ጉጉይ እምነት ዝነቐለይ ብምባል ኣብ መርበብ ሓበሬታኡ ኤርትራ ሃይማኖትን መንግስትን ዝተፈላለዩላ ሃገር ብምዃና ሓለፋ ዝወሃቦ ሃይማኖት ኮነ ምእመን የለን ክብል መሊሱ ወዮ ደኣ ኣብዚ እዋን እዚ ብዘረባ ስርዓት ዝደናገርን ምስ ተዘሪና እናበለ ብዘመኽንዮ ንብዓት ሓርገጽ ዝደናገጽ የሎን እምበር ብእኩይ ተግባራቱን ብዱዕ ዘረብኡ ንህዝብን ሃገርን ኣረብሪብዮ ግን ከኣ ድምፂ ህዝቢ ዝሰምዕ ስርዓትን መንግስትን ስለ ዘይኮነ ንዘረብኡ ብጭብጢ ካብ ምምጓትን ንነፍሲ ወከፍ ጸይቅታቱ ብኣብነት ምቅላዕን ካልእ ኣማራጺ የብልናን እቲ ሓለፋ ዝወሃቦ ሃይማኖት ኮነ ምእመን የሎን ዝብል ዘረባስ ንመን ንምድንጋር ኮን ይኸውን እንተ ደኣ መንግስቲ ሃይማኖት ካቶሊክ ንህዝቢ ዘገልግላ ትካላት ጥዕና ብምክያዱ
ሓለፋ ይረክባሎ ኢሉ ዝሓስብ ኮይኑ ስለምንታይ ነዚ እምነት እዚ ንልዕሊ 20 ዓመታት ስርሑ ከካይድን ትካላት ጥዕና ክኸፍትን ሓለፋ ሂብዎ ሕሙማት ምእላይን ጽጉማት ምሕጋዝን ከም ሓለፋን ጉንዖን ዝርአ እንተኾይኑ ስለምንታይ ዝዓለማዊ መንግስቲ ዝብል መንግስቲ ኢሳያስ ህዝቢ ኣብ ዝመረጾ ትካላት ጥዕና ካቶሊካዊት ቤተክርስትያን ኣገልግሎት ጥዕና ክረክብ ኣፍቂዱ በዚ ዛዕባ እዚ ዘይውዳእ ምላሽ ዘይርከቦ ወይ ምላሽ ዘድልዮ ኣማኢት ስለምንታይ ክጽብጸብ ይከኣልዮ ምኽኒት ስርዓት ኢሳያስ ግን ትርጉም የብሉን እቲ ዝሕፍር መግለጺ ካልእ ንንቡር ኩነት ዘይውክል ምኽንያቱን ኣቕሪቡሎ ንተኸተልቲ ካልኦት እምነት ከየግልል ሃይማኖታዊ ትካላት ኣብ ዝመረጾ ቦታ ልምዓታዊ ንጥፈታት ከሳልጡ ኣይፍቀደሎምን ክብል ተወሰኸ ሓታ ጸሚዱሎ ንሕናስ ደምስን ኮይኑና ከም ዜጋታት ሕፍረት መንግስትና ክንሰትር ክንብል ክንክውሎን ክንሰትሮን እኳ እንተደለና ጣቋየ እተረኺቡ መላእ ዓለም ብዝርድኦ ቋንቋ እንግሊዝ ነዚ ዘጸይፍ ምላሽ መሃብ ማለት ርእስኻ ምቅላዕን ምውራድን ስለ ዝኾነ ብፍሽለት እዚ ክፍኡ ዘይሰትር ስርዓት ክንሓንኽ ንግደድ ኣሎና ብቐንዱ ኣገልግሎት ጥዕና ካቶሊካዊት ቤተ ክርስቲያናት ንኹሉ ኣገልግሎት ዝደልን ዝሓትትን እምበር እንታዩ ሃይማኖትካ እናበለ ረድኤት ሕክምና ዝህብ ትካል ኣይኮነን ኣብ ውሽጢ ሃገር ዘለዉ ዜጋታት ብበትርን ሓለንግን ዝመስሎም ከይዛረቡ እንተተኸልከል እኳ ኣብ ግዳም ተሰይዶም ዝነብሩ ካብተን ትካላት ረድኤት ዝረኸቡን ኣብተን ትካላት ተቖጺሮም ሰባት ዘገልግሉ ዝነበሩን ዘይኣባላት እምነት ዜጋታት እቲ ኩነታት ኣስደሚምዎም ዒብ ዓገብ ይብሉ ኣለዉ ካህናትን ምእመናንን ኩሉ ነገር ካብ እግዚኣብሔር ብምባል ነቲ ወሪዱ ዘሎ መዓት ንምቑራር መዓልታት ጾምን ምህለላን ኣዊጆም ምሕረትን ሕድገትን ካብ ላዕሊ ይጽበዩ ኣለዉ መንግስቲ ግን ነቲ ስጉምቲ ሕጊ ተኸቲለ ወሲድዮ ብምባል ጸማም እዝኒ ሂቦ ይርከብ እቲ ዘሕዝን ዋላ እኳ ኣባላት ጸጥታት መንግስቲ ተኣዚዞም እንተኾኑ ኦክስጅን ዝወስድን ኢንፊዥን ዝተተኽሎን ሕሙም ካብ ዓራት ኣውሪዶም ምስጓጎም እዩ መንግስቲ ነቲ ተግባሩ ኣይከሓዶን እንታይ ደኣ ነቶም ሕሙማት ነናብ ከባቢኦም ዝርከብ ኣብያተ ሕክምና ኢና ኣፋኒናዮምን ኢሉ ቀደም እውን እንተኾነ ናይ ኤርትራና ነገር ልዕሊ ዓቕሚ ወዲ ሰብ ስለ ዝኾነ ናይ ምራሒና ነገር እውን ናይ እምሮን ናይ ጥዕናን ምዃኑ ነዊሕ ይገብር ስለ ዝተቓልዐ ህዝቢ ኤርትራ እንተስ ብጸሎትን ምህለላን እንተስ ብተግባር ሽግሩን መረርኡን ክስዕር ጥራሕ እዩ ዘለዎ ጥርዓን ህዝቢ ዝሰምዕ ዝምልከቶ ኣካል ክሳብ ዘይሃለወ ቃንዛ ህዝቢ ንምህዳእ ዝሰርሕን ግብራዊ ጸቕጢ ዝገብርን ዓለማዊ ትካል ካብ ዘይተረኽበን እቲ ዝግበር ኣብ ኢቲ ክገብር ዝግብኦ ህዝቢ ዝተርፍ ደጊም ኩሉ ዝበሃል ተባሂሉ ብጥርዓን ዝብጻሕ መዓልጾ ሃገርን ተጣበቕቲ ሰብኣዊ መሰላትን ተኳሕኪሑ ስለ ዝኾነ እቲ መሪርዎ ዘሎ ህዝቢ ካብዚ ንላዕሊ ምረተይ ክጻወር ኣይክእልን ኢሉ ክለዓል ጥራሕ እዩ ዘለዎ እቲ ስርዓት ኣብ ውሽጢ ሃገር ንዘለዉ ዜጋታት ጥራሕ ዘይኮነ ሓለንጊ ሰውራ ነዊሑ ንዝብል ፍልስፍና ሰውርኡ ብምድጋም ኣብ ስደት ንዝርከቡ ተሓለቕቲ ሰብኣዊ መሰላት ዜጋታት ብወኪላቱን ደገፍቱን ከም ዝረብሾም ዓለም ለኻዊ ማሕበረሰባዊ መሰላት ኣምኒስቲ ኢንተርናሽናል ሓቢሮ ሓያሎ ካብቶም ኣብ ስደት ብልኡኻት ስርዓት ዝተሳረጠዩ ሰባት ኣብ ዝሓለፈ ዕለታት ምስ ቴሌቭዥን ኣልጀዚራ ኣብ ዘካየድዎ ቃለ ምልልስን ዘተን ተሞክሮታቶም ኣካፊሎም እቶም ግዳያት እቲ ስርዓት ድምፂ ነቐፍቱ ንምዕባስ ኣብ ግዳም ክሳብ ንሞት ዝደናደን ቁሉዕን ስውርን ውዲት ከም ዘካይዱን ኣረዲኦም እቲ ፕሬዚደንት ኢሳያስ ዝውሰድ ቁሉዕ ገሰትን ውዲትን ነቶም ናብ ዝተፈላለየ ኣህጉራዊ መጋባእያታት ዓለም ብጉዳይ ሰብኣዊ መሰላት ክምጉቱ ዝለኣኹ ኣባላት እቲ ስርዓት ዓቕሊ ጽበት ኮይንዎም ምህላው እሙናት ምንጭታት ይረድኡ እቲ ብጉዳይ ሰብኣዊ መሰላት ዝጋባእ ዓመታዊ ኣኼባታት እናኽመጽእ ነመሓይሻሉና ንምባል ዝሕግዞም ቁሩብ ለውጥታት ስለ ዘይረኽቡ መመኽኔታ ዝኸውን ነገራት ከኣራርዩ ዓቕሎም ከም ዝጸቦምን ካብቲ ዘይክወል ክፉእ እቲ ስርዓት ክኽወሉ ዝወሃቦም ዕማም ዝገላግሎም ለውጢ ክመጽእ ሃረር ከም ዝብሉን ምስ ቀረብኦም ይዛረብሉ ከምቲ ምድረ ሰማይ ኣብ ምጽልማቱ ዝወግሕ እዚ ምረትን ወጥርን እዚ ኸዓ ምልክት ናይቲ ዘይተርፍ ለውጥን ድሕነትን እዩ ይብሉ ንፖለቲካ ኤርትራ ብዕምቆት ዝከታተሉ ወገናት ኢትዮጵያን ፈተነታት ዕልዋ ክልልን
ኣብዚ ሓለፈ ሰሙን ኣብ ኢትዮጵያ ክልል ኣምሓራ ናይ ዕልዋ ፈተነ ከም እተኻየደን ሓያሎ ሰበስልጣን ኣምሓራ ኣብ ባህር ዳር ኣብ ኣዲስ ኣበባ ከዓ ኤታማጆር ሓይልታት ምክልኻል ኢትዮጵያ ጀነራል ሰዓረን ሜጀር ጀነራል ገዛእ ኣበራን ብዋርድያ ከም እተቐትሉ ነቲ ስርሒት ኣወሃሂዱን መሪሑን ዝተባህለ ጀነራል ኣሳምነው ጽገ ከዓ ካብ ሃገር ከምልጥ ምስ ፈተነ ከም ዝተቐትለ ተሓቢሩ ኣብ እዋንቲ ብፈተነ ዕልዋ ዝተገልጸ ስርሒት ብወሃብቲ ቃል መንግስቲ ነንሓድሕዱ ዝዋቃዕ ዝተፈላለየ ሓበሬታ ይውሃብ ብምንባሩ ኣብ ህዝቢ ልዑል ጥርጣረ ምሕዳሩ ኣይከሓድን ሓያሎ ተኸታተልቲ ፖለቲካዊ ኩነታት ኢትዮጵያ ኣብ ባይታ ካብ ዘሎ ህልው ኩነት ዝተረጋገአት ኢትዮጵያ ንምርኣይ ነዊሕ ጉዕዞን ተባዕ ኣመራርሓን ውሳኔን ከም ዝሓትት ኣብ ዝተፈላለየ ኣጋጣሚ ክገልጹን ክትንትኑን ስለ ዝጸንሑ ብዕልዋ ዝተገልጸ ምቕታል ኣጋጢሙ ምስ ተባህለ ካብ ዝፈራሕናዮ ኣይወፃናን ዝብሉ ውሕዳት ኣይኮኑን ኮይኑ ግን ዛጊት ኩሉ ወገን ዝሰማዓሉን ዝዓግበሉን ንጹር ሓበሬታን መብርህን ኣብ ዘይብሉ በዓሌትን ሕነን ዝተደፍአ ዝመስል ስርሒት ይወት ሓያሎ ሰባት ጠፊኡን ኣብ ርእስቲ ዝጸንሐ ዓሌታዊ ጸገም ካልእ ሽግር ተፈጢሩ ይርከብ ብዛዕባቲ ኣብ ዝተፈላለየ እዋናት ዝተዋህበ ንሓድሕዱ ዝዋቃዕ ሓበሬታ ዝተባህለ ሴክሬታርያት ቀዳማይ ሚኒስተር ንጉሱ ጥላሁን ኣብ ከምቲ ኣብ ባህር ዳር ዘጋጠመ ዘይተጸበናዮ ፍጻሜ ምስንባድ ስለ ዘሎ እቶም ሓበሬታ እንህብ ከዓ ሰባት ስለ ዝኾንና ክንጋገ ባህርያዊዩ ግን ዝርዝር ናይቲ ዝነበረ ኩነታት ካብ ዝምልከቶምን ኣብቲ ባይታ ዝነበሩ ሰባትን ምስ ተሓበርና ንእሩም ሞይና ክብል በቲ ጊጋታት ተኣሚኖ ስለምንታይ ጊጋ ሓበሬታ ዝብል ጉዳይ ኣብ ፖለቲካ ኢትዮጵያ ቀሊል ኣይኮነን እቲ ሃገር ብዓሌታውን ብሄራውን ስምዒታት ተገማሚዓ ሓደ ነቲ ሓደ ኣብ ዘይኣምንሉ ደረጃ ጥራሕ ዘይኮነ ከም ጸልኣን ባዕድን ኣብ ዝርየሉ ኩነት ተበፂሑ ብምህላው ሰባት ንዝንገሮም ኣብ እዋኑ ዝለዋወጥ ሓበሬታ ክጠራጠሩ ባህርያዊዮ እቲ ፍጻሜ ዋላ እውን ኣብ ጎረቤት ሃገር እንተጋጠመ ዘተን ልዝብና ወጊኑ ብብረትን ደምን ስለ ዝተኸናወነ ዘሕዝን እዩ ብዙሕ ግዜ ኣብ ፖለቲካ ሕነ ዘይተረኣየ ነገር ግን ኣብ ኢትዮጵያ ተራእዩ ንሱ ከዓ እቶም ዝተቐትሉ ሰበስልጣናትን እቲ ውዲት ኣሊሙ ቀቲልዎም ዝተባህለ ጀነራልን ኩሎም ኣብ ክልሎምን ትውልድ ዓዶምን ሓመድ ኣዳም ለቢሶም መንግስቲ ኣብይ ነቲ ውዲት ኣሊሙ ሰባት ኣጥፊኡ ክሃድም እንከሎ ቀቲልዮ ዝበሎ ጀነራል ኣሳምነው ጽገ ምኽንያቱ ብዘይገድስ ኣብ ትውልድ ዓዱ ንኽቕበር ብነፋሪት ናብ ስድራ ቤቱን መቕርቡን ምልኣኹ ኣብ ታሪኽ ሰዓርን ተሰዓርን ፈተነ ዕልዋታት ፈጺሙ ዘይተለምደ ተግባር እዩ እዞም ኣብ ሰለስተ ቦታ ብሓደ መዓልቲ ዝተቐብሩ ቀተልትን ተቐተልትን በቢ መቕርቦምን ፈተውቶምን በቢ ሰዓብቶምን ኣመንቶምን ተወዲሶምን ተሞጊሶምን ተቐቢሮም ንዘንብቦን ንፖለቲካዊ ኩነታት ተሃገር ብቐረባ ንዝስዕቦን ከዓ እቲ ኩነት ብዙሕ መልእኽቲ ኣለዎ ንማንም ወግን ሰላምን ርግኣትን ጎረቤት ኣዝዩ ኣገዳሲ ስለ ዝኾነ ንዓና ክንብል ንጎረቤትና ሰላምን ርግኣትን ክንምነየሎም ግቡእ እዩ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان